ብሰንኪ ጆኖሳይዳዊ ኩናት ከይዲ ምምሃር ምስትምሃር ብምትእጓሉ ግዝኦምን ዕድሞኦምን ከም ዝባኸነ ዝገለጹ ተመረቕቲ ተምሃሮ ኮሌጅ ኢትዮሌኒስ ብሰንኪ ጸላእቲ ዝዓነወትን ዝተጓሓለትን ትግራይ ዳግም ንምሕዋይን ብሞይኦም ህዝቦም ንምግልጋልን ድልዋት ከም ዝኾኑ የረጋግጹ። ብጣዕሚና ኸሲርና ባይ ግዜና ኸሲርና ኢና ብዙሕ ነገራት ክንሰርሕ ንኽእል ነርና ኢና ግን ኣጋጣሚ ኮይኑ ኸሲርና ኣለና። ካብ ሕዚ ግን ነቲ ዝሓለፈ ንምክሓስ እውን ጠንኪርና ንምስራሕ ክንፅዕር ንደሊ እምበር ብጣዕሚ ብዙሕ ኢና ኸሲርና። ብጣዕሚ ፈታኒ ነይሩ ኤግዚት ፈተና። ያው እዚ ኤግዚት ፈተና ብጣዕሚ ፈታኒ እንትን ሓሊፍናየ ማለት እዩ። ስለዚ ያው ብጣዕሚ ደስ ይብልኒ። ተስፋ ናይ ተዓድን ኮይንካ ንክትቅፅል ዝተማሃረ ሓይሊ ሰብ የድሊ። ዝተማሃረ ሓይሊ ሰብ ክበሃል ከሎ ከዓ ብዙሕ ፃዕሪ የድልዮ እዩ። እቲ ዝተፀገም ሕብረተሰብ ኣብ ጎኒ ኮይና ክንረድኦ ዝግበአና ብዙሕ ነገራት ኣለው። ኩሉ እጃም ንበርከተ ዓሱ ንክንህብ ድልዋት ኮይና ኣብ ስራሕና ብተገዳስነት ክንሰርሕ ኢና። ንባዕለይ ተለዊጠ ቤተሰበይ እውን ለዊጠ ካብኡ ማሕበረሰብ እውን ንምልዋጥ ዓዲ ንምልዋጥ ዝፅዕር ዘለኹ። ኮሌጅ ኢትዮሌኒስ ድሕሪ ስምምዕ ፕሪቶርያ በታ ዝርከቡ ውሽጣዊ ዓመታቱ ብምጥቃም ተኣጋጉሎም ዝፀንሑ ተምሃሮ ፃውዒት ብምግባር ዳግም ከይዲ ምምሃር ምስትምሃር ብምጅማር ኣብ ዘበነ ትምህርቲ 2016 ዓ.ም ብዝተፈላለዩ ዘፈር ትምህርቲ ከምህሮም ዝፀንሐ ተምሃሮ ልዕሊ 1500 ንምምራቅ ከም ዝበቕዐ ዲን እቲ ኮሌጅ ኣይተ ብስራት ሂበን ይገልጹ። ዘፅሐና ከቢድ ስነልቦናዊ ሃስያ ነዚ ብምቁቓም ቀጻሊ ትግራይ ናብ ናሕሲ ኣልዎ ብራኸ ንምብፃሕ ናይዚ ኣውዚለሎ ዝተምሃረ ሓይሊ ሰብ ብፅሒት ካብ ማንም ላዕሊ ዛይዱ ዝረአ ብምዃኑ ተመረቕቲ ኢትዮሌኒስ ኮሌጅ ከም ትግራይ ዘጋጠሙና ፈተናታትን ዓፀወታታትን ተፈቲና ንክንወፅእ ናይ ዝተምሃረ ሓይሊ ሰብ ግደ ዕዙዝ ምዃኑ ጉሁድ ሓቂ እዩ። እቲ ኮሌጅ ኣብ 5 ዓበይቲ ከተማታት ትግራይ ጨንፈራቱ ብምስፍፋሕ ዜጋታት ኣብ ምህናፅ ከም ዝርከብ ዝገለጹ በዓል ዋና ኮሌጅ ኢትዮሌኒስ ኣይተ መብራህቱ ሃይሉ ተመረቕቲ ተምሃሮ ኣብ ዳግሚ ሕውየት ትግራይ ብዝተመረቐሉ ዓውዲ ብፅሒቶም ክፍፅሙ ከም ዝግባእ ድማ ይላበዩ። ናይ ዝዕለት ምረቓ ፍሉይ ዝገብሮ ትምህርቲ ሚኒስተር ኣብ ወርሒ ጥርን ሰነን 2016 ኣብ ዘዳለዎ ኤክስ ኤግዛም ወይ ከዓ መውፅእ ፈተና ካብ ዝተቐመጡ ድምር ውፅኢት ልዕሊ 70% ተምሃሮና ሓሊፎም እዮም። እዚ ውፅኢት ፃዕሪ ናይ ተምሃሮን መምህራንን መላእ ማሕበረሰብ ኢትዮሌኒስን ብዝገበርዎ ዘይሕለል ፃዕሪ ዘኹርዕ ውፅኢት ክርከብ ክኢሉ እዩ። ናይ ዝዕለ ተመረቕቲ ኣካልቲ ውፅኢት ብምዃንኩም ድማ ኩርዓት ይስምዐና። ኣብ መወዳእታ ናይ ዝዕለ ተመረቕቲ ተምሃሮ ካብ ኮሌጅኩም ብዝረኸብኩምዎ ፍልጠትን ናይ ባዕልኩም ዓቕምን ወሲኩም ኣብ ዳግመ ህንፀት ትግራይ ናይ ባዕልኹም ዓሸራ ከም ትዕርፉ ብምትእማን እዩ። ንተመረቕቲ ተምሃሮ ሰናይ ትምኒተን ዝገለጻ ሓላፊት ቢሮ ቴክኒክ ሞያን ትምህርትን ስልጠናን ወይዘሮ ገነት ኣረፈ ብሰንኪ ጸላእቲ ዝዓነወት ዓዲ ንምህናፅ ናይ ነብሲ ወከፍ ዜጋ ርብርብ ዝሓትት ብምዃኑ ተመረቕቲ ተምሃሮ ዝተመረቐሉ ሞያ ብውልቀ ኾነ ብውዳበ ናብ ረብሓ ክልውጥዎ ምዒደን። ናይ ሎም ዓመት ተመረቕቲ ፍሉይ ታሪኻዊ ሓላፍነት ኣለኩም። ብህይወት ተሪፍኩም ዝዓነወት ትግራይ ክተቃንዕዋ ሕድሪ ስዋኣት ብልምዓት ክትድግሱ ታሪክ ዓዲልኩም ኣሎ። ትግራይ ተስፋኣ ኣባኹም እዩ። ብጣዕሚ ንፈትዋ ትግራይ ክተገልግልዋ ካባኹም ትፅቢት ይግበር። እዛ ኣንጸራዊ ሰላም ተጠቒምኩም ቀልጢፍኩም ዝተምሃርኩምዎ ሞያ ናብ ረብሓ ትግራይ ክተውዕልዎ ኣብ ትገብርዎ ጻዕሪ እውን መንግስቲ ኣብ ጎንኹም እዩ። እቲ ኮሌጅ ብዝተፈላለዩ ዘፈር ትምህርቲ ከምህሮም ዝፀንሐ ሰልጠንቲ ንመበል 15 ግዜ ልዕሊ 1500 ተምሃሮ ከም ዘመረቐ ንምፍላጥ ተኻኢሉ።